እዚኣ ብዛዕባ እታ ብዙሓት ሰባት ንካልኣይ እውን ከይዳገሙ ንህይወት ቀዳመይቲ ሕሪኦም ዝገብርዋን እቶም እተረፉ ድማ ብጽባቐኣን ተፈጥሮኣን ተመሲጦም ናይ መሬት ገነት እናበሉ ኣፎም መሊኦም ዝጽውዕዋ እታ ሓያል ሃገር መን እያ? ሰላም ክቡራት ቤተሰብ ናይዚ ቻናል ናብ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ኣብ ናይ ሎማዓንቲ መደብና ድማ ተፈጥሮ ብዛዕባ ዝዓደለታን ናይ ዓለምና ቢልዮነራት ከይተረፉ ሕሪኦም ብዛዕባ ዝገብርዋ ናብ ስዊዘርላንድ ቅልቅል ኢለ ሓደ መደነቕቲ ነገራት ኣጸብቕ ኣቢለ ከብራህርህልኩም እየ እሞ ሓቢርኩም ንጽንሑ። እዚኣ ኣብ ዓለምና ጽቡቓት ሃገራት ካብ ዝበሃላ ናይ ስም ዝርዝር ውሽጢ ስማ ዝርከብ ስዊዘርላንድ ብዘይገለ ምኽንያት ኩሎም ክመርጽዋ ይተገደዱን። ካብቲ ንዓይንኻ ዝምስጥ ተፈጥሮኣ ዘይነኣኣስ ብኽልተ እግሩ ጠጠው ኢሉ ዝመርሓ እቲ ጽንኩር ኢኮኖሚኣ ብዙሓት ዝቐኑላ ሃገር ክትከውን ገይርዋ እዩ። ዋላ እኳ ብናይ ሓበሻ ምስላ ሃገር ማለት ሰብ እዩ እንተበልና ኣብ ስዊዘርላንድ ግና ሃገር ማለት ተፈጥሮ እውን ሓዊስካ ምዃኑ ትገልጽ እያ። ኣብዚ ጽሩይ ዝኾነ ሰማይን ኣዝዩ ዘቕንዕ ናይ ቆጽለዋይ ልምዓት ሳዕርን ቀጺሉ እውን ዘመናዊት ዝኾኑ ባቡራታ ስዒቡ ድማ ኣብ በብከባቢኡ ተሰርሑ ጽቡቓት ገዛውትን ርጉዓት ዝኾኑ ወሓዚ ሩባታትን ንስዊዘርላንድ ናይ መሬት ገነት ክትከውን ገይርዋ እንተበልና ምግናን ኣይከውንን። ብኸምዚ መልክዑ ድማ እቲ መብዛሕትኡ ተቐማጢ ሃገር ካብ ናይ ከተማ ህይወት እናወፀ ምስ ተፈጥሮ ንምንባር ምውሓዝ ካብ ዝጅምር ጸኒሑ እዩ። እዚ እውን ካብቲ ተረፈ ዓለም ሁከትን ካብቲ ብኩል ኣየር ርሕቕ ኢሉ ምስ ተፈጥሮ ግዜ ምሕላፍ ንዝደሊ ሰብ ኣዝዩ መሳጢ ዝኾነ ቦታ እዩ። ስዒቡ እውን ካብቲ ተፈጥሮኣዊ ጽባቐኣ ዘይነኣኣስን ብኢኮኖሚ ዘይትሕመን ስዊዘርላንድ ኣብ ዓለም ለኸ ናይ ሃብቲ ደረጃ ኣብ 16 ተሰሪዓ ተቐመጠት እንትኾን እሞ ደኣ ነዚ እውን ኮቪድን ናይ ሩስያ ኩናት ዋላ ሓንቲ ፍሒት ዘየበሎ ካብቲ ህዱእ ኢኮኖሚኣ ንድሕሪት እቲ ቀንዲ እተወደበ ናይ ባንክን ናይ ፋይናንስን ስርዓታ እዩ። ስዊዘርላንድ ብናይ ባንክ ሲስተም ኣዝያ ዝዓብለለትን ስዊዝ ባንክ እውን ሓዊሱ ናይ ብዙሓት ጥንኩራት ባንክታት መበገሲት እያ። እዚኣ ካብ ባንክታት ሓሊፉ ተፈላለዩ ናይ ዓለም መንግስታት ትካላት መቐመጢት ዝኾነት ሃገር እያ። ናይ ሕብራት መንግስታት ትካል፣ ናይ ዓለም ናይ ጥዕና ትካል፣ ናይ ዓለም ሜትሮሎጂ ትካል፣ ናይ ዓለም ቀይሕ መስቀልን ቀይሕ ኮኸብን ዝኣመሰሉ ትካላት ቀንዲ መቐመጢት እያ። ነዚ እውን ከም ቀንዲ ምኽንያት ክጽርሑ ዝኽእሉ ድማ ድሕንነታ ሕልው ዝኾነት ሃገር ብምዃና እዩ። እዚኣ ሰላማዊት ዝኾነት ስዊዘርላንድ ኣብ ናይ ኩናት ታሪኽ ክንዲ ትዝኣክል ስማ ተጸዋዒት እኳ ተዘይኮነት ብናይ ጦር መሳርሒ ትሕዝቶኣ ግና ካብ ኣሜሪካን ሩስያን ዝኣመሰለ ሃገራት ኣብ ቅድሚት ተጸዋዒት ሃገር እያ። ነዚ ይመስለኒ ድማ እንድሕር ዘይንታኸሰሉ ዓይኑ ክንሪኦ ኣለና ዝብሉ ስዊዘርላንዳውያን በብዓመቱ ነዚ ናይ ጦር መሳርሒኦም ኣብ ጎደና እናውፅኡ ፌስቲቫል የዳልው እዮም። እዚ እውን ብናይ ጦር ሓይላ ዓቕሚ ከም ዘለዋ ንዓለም እተርእየሉ ሜላ እዩ ኢሉ እውን ቢልዮነራትን ጽዑን ተፈጠርትን ከይተረፉ ብዙሓት ናይ ዓለም ሰባት ንምኻድ ተመራጺት ክትኮን ካብ ዝገበራ ንድሕሪት ዘሎ ብዙሕ ምኽንያት ዘሎ እንትኾን እቲ ቀዳማይ ናይ ዓለምና ድሕንነታ ሕልው ሃገር ብምዃና እዩ። ስዊዘርላንድ ኣብ ዓለምና ካብ ዘለዋ ድሕንነተን ተሓለዋ ሃገራት ውሽጢ ኣብ ቅድሚት ትጽዋዕ ሃገር እያ። ብተገብረ ጽንዓት እውን ካብ 5 ክሳብ 10 ኣብ ዘሎ ደረጃ ውሽጢ ክትኾና ክኢልዋ እዩ። ኣብዚኣ ገበን ፈጺሙ ዘይሕሰብ ስዊዘርላንድ ውሽጢ ነቶም ነበርቲ ይኹን ካብ ካልኦት ክፋል ዓለም ንዝመጹ ህዝቢ ሰላምን ድሕንነትን ብናጻ ትዕድል ሃገር እያ። ነቲ ትሑት ናይ ገበን ፍጻመ ምኽንያት ተባሂሉ ዝለዓል ድማ ኣብታ ሃገር ምሁር ዜጋ ብምህላውን ምዕሩይ ተባህለ ናይ መነባብሮ ሜላ ዘለዋ ብምዃኑን ንስራሕ ዘይብሉ ዜጋ እውን ገንዘብ ትኸፍል ሃገር ብምዃና ናብ ገበን ዘምርሕ ተግባር ንምፍጻም ንከይህሉ ገይርዎ እዩ። ካብዚ ብተወሳኺ ድማ ናይ ስዊዝ ነበርቲ ነቲ ሰላማዊ ህይወቶም ኣዝዮም ዝሕልውዎን ነዚ ከምኡ ንምቕጻል እውን ክንዲ ዝከኣሎም ዝገብሩ ብምዃኖም ኣብ ናይ ሰላማዊ ሰልፊ ንርእሱ ዝመጽእ ሰብ ክህሉ ኢልካ ምሕሳብ ኣዝዩ ከቢድ ዝኾነላ ሃገር እያ። ንናይ ዜጋታታ ድሕንነት ክሳብ ክንዲ ዝትጭነቕ ስዊዝ እውን ካብ ንኣሽቱ ገበናት ውፅእ ኢላ ናብ ርሑቕ እትሓስብ ሃገር እያ። ነዛዕቢ ምስክር ድማ ሃንደበታ ይጓንፍ እምበር ናይ ኒኩሌር ቦምባት ተዝፍንጀር ነቲ ግዜ መሕለፍ ኢላ ዝሃነጸቶም ዓበይቲ በዓትታት ከም ዘለዉ ይግለጹ እዮም። በዚ እውን ናይ ዓለምና ብሕታዊት ሃገር ክትከውን ገይርዋ እዩ። እቲ ካልኣይ ናይ ሓጎስን ሕጉሳት ዜጋ ዘለዋ ሃገር ብምዃና እዩ። ስዊዘርላንዳውያን ሓደ ሰብ ኣብ መሬት ክሳብ ዘሎ ግዜ ክህልዎ ካብ ዝግባእ ናይ መነባብሮ ደረጃ ንታሕቲ ዘይርከበላ ሃገር እያ። እቶም መብዛሕትኦም ዜጋታት እውን ሕጉሳት ዝኾኑ ሰባት ከም ዘለውዋ ብብዙሕ ጽንዓት ተገሊጹ እዩ። ኣብ 2021 ብናይ ዩኤን ምኽንያት ብዝወፀ ጽንዓት መሰረት ስዊዘርላንድ ናይ ዓለምና ሳልሰይቲ ዜጋ ሕጉሳት ዝኾኑ ሃገር እያ ክብል ገሊጹዋ እዩ። ነዚ እውን ከም ምኽንያት ዝግለጽ ድማ
በቲ ዘለዋ ህዱእ ኢኮኖሚ እንትኾን ዜጋታታ ንእሽተይ ሰሪሖም ብዙሕ ዝበለ መሃያ ዝኽፈሎም ህዝብታት እዮም። እቲ ሳልሳይ ስዊዘርላንድ ምስ ተፈጥሮኣ ስዊዘርላንድ ኣምላኽ ዓዲሉ ዝሃባ ተፈጥሮኣዊ ጽባቐኣ ተዘሪቡ ዘይውዳእ እንትኾን ካብታ ውሽጣ ዝሓዘቶም 7,000 ቃላያት ተላዒላ ካብ መሬት ዝረሓቑ ናብ ሰማይ ቀረባ ዝመስሉ ናይ ሄልፐስ እምባታት እውን ነዛ ሃገር ምዕርግትን ጽብቕትን ክትከውን ኣኽኢልዋ እዩ። ካብ ልሙዕ ቆጽለዋይ ልምዓት ብዝሓለፈ ብበረት ተሸፈነ ተፈጥሮኣ እውን እቲ ኻልእ ንጽባቐኣ መዐቀኒ ክገብሮ ኪኢሉ እዩ። ቀጺሉ እውን ተፈጥሮ ንበይኑ ዋላ ሓንቲ ማለት ከም ዘይኮነ ተረድአት ስዊዝ እውን ኣብቲ ተፈጥሮኣዊ ቦታ መደነቕቲ ግልጋሎት ንምሃብ ዓሊማ ብዙሕ ብምስራሕ ብዑደተኛታት ምኽንያት ኣታዊ ክትረክብ ገይርዋ እዩ። እዚኣቶም ዑደተኛታት እውን ካብ ቦታ ናብ ቦታ እናተዘናግዑ ዝጓዓዝሉ ናይ ኬብል መጓዓዝቲ እቲ ካልእ ናይ ስዊዝ መስደመሚ ገጽ እንትኾን ብኸምዚ እውን ኣብ ዓመት ካብ 10 ሚልዮን ንላዕሊ ሰባት ናብዚኣ መደነቒት ሃገር ውጥም ኢሎም ዑደት ክገብሩ ቀጺሎም እዮም። ብማእከላይ ኣብ ዓለም ካብ 12.6 ቢልዮን ዶላር ንላዕሊ ብቱሪዝም ጥራይ ትረክብ ሃገር ገይርዋ እዩ። እቲ ካልእ መደነቒ ነገር ድማ ስዊዘርላንድ ንቱሪስት ይኹን ንዜጋታታ ኣዝዩ ጽሩይ ዝኾነ መስተ በብቦትኡ ተቕርብ ሃገር እያ ኢሉ እውን ሃንደበታም መገዲ ተጸሚኡ እኳ ንባዕሉ ኣብቲ ጽሬቱ ዘየተሓሳስብ ናይ መገዲ ቡምባ ንእሽተይ ሰተይ ኣቢልካ ምርዋይ ይከኣል እዩ። እቲ ራብዓይ ስዊዘርላንድ ምስቲ ህዱእ ዝኾነ ናይ ፖለቲካ ኣካይዳ ስዊዘርላንድ ኣዝዩ ዘመናውን ነቲ ህዝቢ ዘሰማምዕ ናይ ፖለቲካ ስርዓት ዘለዋ እንትኾን ብኻልኦት ሃገራት ከም እተለምደ ሓደ ናይ ፖለቲካ ፓርቲ ወይ እውን ሓደ ፕሬዚደንት ተመሪጹ ን4 ወይ እውን ን5 ዓመት ዝመርሐሉ ስርዓት ኣይተኸሉን እኳ ደኣስ ኣብቲ ሃገር ካብ ዘለው 7 ዓበይቲ ናይ ፖለቲካ ፓርቲታት ዝተመርጹ 7 ሚኒስተራት ብሓደ ብምዃን ነታ ሃገር ብስምምዕ ዝመርሕዋ መገዲ እዩ ዘለዎም። እቲ ስልጣን ዝሕዝዎ እውን ንሓደ ዓመት ጥራይ እንትኾን በብዓመቱ ካብቶም 7 መንጎ ብናይ ህዝቢ መረፃ እቲ ሓደ ንክመርሕ ዝገብር እዩ። እቲ ሓምሻይ ስዊዘርላንድ ምስ ዲፕሎማሲ ስዊዘርላንድ ምስ ካልኦት ሃገራት ዘለዋ ረኽቢ ገደብ ዘለዋ ሃገር እያ። እዚ እውን ናይ ውሽጣ ሰላም ሓልያን ህድእቲ ሃገር ኮይና ንምጽናሕን ቀንዲ ምኽንያት ኮይኑ እዩ። እዚ ክበሃል እንከሎ ግና ስዊዘርላንድ ካብ ወፃኢ ንዝመጻ ይኹን ልኣላውነታ ንዝትሕዝ ዝኾነ ይኹን ሃገር ግና ብትተዓጠቐቶ መሳርሒ ብድሕሪት ከም ዘይትብል እትገልጽ ሃገር እያ። እቲ ሻድሻይ ስዊዘርላንድ ምስ ሃብታ ስዊዘርላንድ በቲ ሙሉእ ዝኾነ ናይ መሰረታዊ ግልጋሎታታ ፍልጥቲ ሃገር እያ። ብፍላይ እውን ኣብታ ሃገር ቀንዲ ናይ ትራንስፖርት ተመራፂ ዝኾነ ዘመናውን ቅልጡፍን ባቡር ብዓለም ለኸ ደረጃ ተወዳዳራይ ኣይተረኽባን እዩ። ስዊዘርላንድ ካብተን ባቡራት ብተወሳኺ ናይቲ ሃገር ቀንዲ ፍልፍል ድማ ናይ ነዳዲ ፍልፍል ናይ ኒኩሌር ፓወር ኢሉ እውን ሃይድሮ ፓወርን እዮም። ኣብዛ ሃገር ናብ 680 ዝጽግዑ ኤሌክትሪክ ፍልፍል ሃይድሮ ፓወር ግድባት ዝርከቡ እንትኾኑ ናይታ ሃገር 70% ናይ ኤሌክትሪክ ጥቕሚ ተረድኡ ህዝቢ እዮም። ካብ ካልኦት ዓበይቲ ሃገራት ብተጻራሪ ስዊዘርላንድ ናይ ኣየር ብኽለት ዘይብላን ንጹህ ኣየር ዝወነነትን ሃገር እያ። እቲ ሻውዓይ ጥዕና ኣብ ስዊዘርላንድ ዘመናዊ ዝበሃል ናይ መነባብሮ ሜላ ዘለዋን ናይ ጥዕና ሓለዋ እውን ኣብ ቅድሚት ተጸዋዒት ዝኾኑ ዜጋ ዘለዋ ሃገር እንትኾኑ ዋይን እውን ናይ ሃገሮም ተፈታዊ መስተ እዩ። ስዊዘርላንዳውያን መብዛሕትኡ ግዜ ኣብቲ ዝበልዕዎ መግቢ ውሽጢ ኣዝዩ ብጣዕሚ ንኡስ መጠን ዘለዎ ሽኮር ኣብ ምግቦም ይጥቀሙ እዮም። ካብ ዝወፃእ እውን ናይ ኣካል ስፖርትን ካብ ገዛ ወፃእ ምዝንጋዓትን ዝፈትዉ ህዝቢ እዮም። እዚ እውን ምዕሩይ ዝኾነ ተኽለሰብነትን ጥዕና ንክህልዎምን ሓጊዝዎም እዩ። እቲ ሻምናይ ስዊዘርላንድ ምስ ምህሮ ዘለዎም ረኽቢ ስዊዘርላንድ ናይ ምህሮ ወሃባ ከይዲ ካብተን ዘይሕመያ ሃገራት ሓንቲ እያ። ብፍላይ እውን ኣብ ካልኣይ ደረጃን ኣብ ላዕሎት ናይ ቤት ትምህርቲ ትካላት ዝወሃብ ጽፈት ተወዳዳሪ ዘይብሉን ብብዙሓት ኣፍልጦ ዘለዎ ናይ ኣሜሪካ ናይ ምህሮ ስርዓት ከይተረፈ ዝበልጾ ናይ ትምህርቲ ስርዓት ዝሓዙ እዮም። ጽሬት ይኹን እቶም ተምሃሮ ዝመሃርዎ ምህሮ ካብ ልቦም ንክሰምዑን ኣብ መጻኢ እውን ኣብ ህይወቶም ሰሪሖም ንክልወጡ ዝገብር ፍሉይ ዝኾነ ተግባር ዝፍጽሙ ሃገር እዮም። ነዚ ዝገብሩሉ እውን ነቲ ናይ ርእሶም ዜጋ ጥራይ ኣይኮነን ካብቶም ላዕሎት ቤት ትምህርቲ መንጎ እቶም 21% ዝኾኑ ካብ ዝተፈላለዩ ሃገራት ዝመጹ ተምሃሮ እንትኾኑ ኣብ ስዊዘርላንድ 4 ናይ ስራሕ ቋንቋታት ተሳትፍ ሃገር እያ። እዚኣቶም ድማ ጀርመንኛ፣ ፍሬንች፣ ጣልያንኛን ሮማንሽ ብስፍሓት ዝዝረበሎም እዮም። እቲ ቀንዲ ዓብላሊ ዝኾነ ሮማንሽ ቋንቋ እንትኾን እቲ መብዛሕትኡ ነባራይ ግና ጀርመንኛን ጣልያንኛን ንምዝራብ ኣብ ቅድሚት እዩ ዝቐንዖ። እቲ ዓስራይ ስዊዘርላንድ ምስ ጎረባብታ
ስዊዘርላንድ ኣብ ሕምብርታ ኣውሮፓ ትርከብን ኣብ ዙርያ እውን በተንቀንዲ ዝበሃላ ናይ ዓለምና ጽቡቓት ሃገራት ተኸበት እንትኾን እዚኣተን እውን ፈረንሳይ፣ ጣልያን፣ ኦስትሪያ፣ ጀርመንን እታ ንእሽተይ ሊንግተንስታይን እዮም ዝርከብዋ። እዚኣ ሊንግተንስታይን ብዙሓት ሰባት ንክርእይዋ ዝምነዩ ኮይኑ ግና ጥብቂ ብዝኾነ ናይ ቪዛ ወሃባ ስርዓታ ምኽንያት ብዙሓት ዘይተሳኽዐሎም ሃገር እያ። ዜግነት እትህቦ እውን ኣብኡ እተወልዱ ናይቲ ሃገር ዜጋት ጥራዮም። ኣብ ስዊዘርላንድ እውን ጥብቂ ዝኾነ ናይ ቪዛ ስርዓት ዘለዋ እንትኾን ናይ ስዊዘርላንድ ነበርቲ ሰባት ግና ናብ ጎረቤት ሃገር ንምኻድ ኣዝዩ ዝቐለለ እዩ። እቶም መብዛሕትኦም እውን ናይ 3 ሰዓት ናይ ማኪና መገድን ካብ 1 ሰዓት ዝነኣሰ ናይ ኣውሮፕላን ጉዕዞ ጥራይ ዘድልይዋ ሃገር እያ። እሞ ክቡራት ቤተሰበይ ንሎማዓንቲ ነበረና መደብ ነዚ መስል ነይሩ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ ዘለኩም ርእቶ እውን ኣብ ናይ ኮመንት ቦታ ግድፍለይ